سلام نيماكي ميديا تخاتلتي كميل لهم أنا دحاني إكزابير المسكن نسخاتكمون أبزز لكم سلام كتخونوا تميتهيو أمو نيماكي ميديا تخاتلتي نلومي حتزر زبلتن أزيا مساتيتن أمنا ممحريتن زبالكوا زانتا نباهم هزيا قريبا لهم قرم نفت زانتا مباليقن أبزي چانل حيزنا لكم نقرب زلنا زانتاتات ناب كل سبيبت أحسن لزيلة نزانتا لايك بمقبار جمروا قبلكم يفتو نفت زانتا خبلكم سنة مكتتالي دك سوات لومي كيس تماغرنا سجلنا صباحنا معدو أب إيد كيازلو ورقس دارقا جاركي يبلو عبيتن تمثلو قزاد ما ورقيو نحنا كنفلتو النخل بزعبا اتلومي أب إرنا زحزنايو طرح دأمبر سلت صباح انتا يخون زبل قنا ولا حدا زفلت إلا أب إيدنا زلو كبار مخانو انفلتو مسعنا يويو فطاري اتلومي زحبنا زقا قريفنا كالي انتاس كن رخبو ويزي كن رخبو زين فلتو نقر كنا معدود كن زبال أب زيج انكنا حمامنا نودق أفكاري جيزيو تنكبو سرح تنكرر سرح تنيايو صباح أخل زخونة حافتي كونن جزاء مكينة كم أول بركت زبالة جنزب كله يزعر لومي كينا برا نتصباح يزقوامت الزن متكبر كعنكفو نزعر سبي تصور نعي كبو جزاهيبو كرد اللي يخبل نكهوتيو سرح يخيد أمسي دما دخيمي عطو كما تنقل نستيتي نابكالي ودي كي قامتن انتا خقبر كم زلوو ززنق عيز مسل قنا دما أنا كل هوت بزقباء سلازر الداني بأقوء كحسبلو حسابي يكافلو نشتن كزار كأقاسون نايت صباح مزاينا كرهو يتسفوني أنا قنا زي حزنا يوت صباح كابنا قامت نلومي بزلنا قلتهوي إنا تحقوسنا فقرنا انداستماقرنا كنحالفو يزدالي سلازي نمنتايو بزي منم عرفتي دفعفات بالزلقة بموال قزاك هبني يحطو أب نابرا زقودلني نبران يخون بر ترقم نابران حدارن كفقر حليفو ولادكا مست حقو فيو سلازي كل دي يزدالي سبعي كنا حزين ولدلو ساعتي كونن جيزي أمس أخلا كخوني يبلاني بزز تلعلا أب قزاس من ما يبلنان بنشتن عبين نجاجا حداري كيبتن نابرانا بولاد كأسرن انتحسب انتنسو قنا فتسيمو كل دا يدلن حدث جمرو بروجكت كمز نبرن مستزازمع كل دن استرقاق احيوت كنقتصلن يزاربني مسابعي أب حدا كبابي استولدنا متعبيتنا أنا نولد دي حانتية كابقزان سنتناز جمرا محزنت عبين ورستي نفقر تلوتا أمنا فقرات كمن بارناز تلعلا ناب حدار بقعناينا تمهارون دحلنا سبعي بتمرتو أزيونفو نسوة تاقوى قزا زينبرو كاب تمرتينا مصنعتي يوزنا برا هيوتو مسودات يخون أوالد بزو حين قراربن انت بزح أب تمرتو أخرار زبحالي زنبرا أناول أب تمرتي تصبق انت نبرقو نخلو قزاي بمدى يتأخاخلو نبرقو كاب نقسنتنا جميلنا كساب يونيفرسيتي بحدا زمت أنا محزوت بالدعمينا نفاتو يخون مبر أنا قنا كفتوت حليفو أما نفكركو نو مفكاري أبت مهرتي تسلوا كحدر اللي جمرا كم زفكرو كنقرو السنكو حدا معلتي مسؤول فقر 5 حزامي بصحوفي بيو نمدك أسية ملسكو نجمرتا كابناي فقر صوهاتها وزينا تمرتنا خنتنكر كم عدن جمرا أنا قنا مصنعتي كم زقرف قوان اندحر حراي زيلوني اتمرتخ حرقو مخاني أرد أخوه بأيك جكن سلزيك على بحسوم قرربنا ناتي سمعيت كرد أخ على مسؤول أباي زلو فقر السمعيت بمقلات ركبنا قد سلا كاباي وزعي جيزي أبوازا يدفن أنا ون أبت مرتين فعتي يزنبرقو كلتينا بحدا تمريقنا صبقنا يسرح الدرخبنا سرح كاب النجمر كلت عمت مسوصرنا حدا حتو قرب كله تمرعو حدارك قبل لي قرب وان كسابنا يبعلنا النبلو نقرات نمالي
ክንጸንሕ ይነግረኒ ኣነ ግና ክዕገሶ ከም ዘይኽእል ስለ ዝፈለጠ ንዓይ ንዘይምስዓን ክብል ተመርዖኒ ሓዳር ድማ መስሪትና እዚ ንዓይ ንልበይ ንእሽተን መቕሰን ነገር ነበረ ምኽንያቱ ሓንቲ ጓል ሄዋን ምስ ሓደ ካብ ግዘ ቁልዕነታት ሒዛ ምስ ኣዛዓበየ ኣፍቃሪኣ እተፍቅሮ ወዲ ፍቕራ ተቐቢሉ ተመርዓ ሓዳር ጌራ ካብ ምንባር ንላዕሊ ዘሕጉሳ ነገር የለን ኣነ ፍቕሪ በይኑ ንሓዳር እኹሉ ኢለ ኣይኣምንን ግና ድማ በቲ ዝነበረና ዓቕሚ ንሙላድ ዘኽእል ብምንባሩ ክወልድ ይደሊ ኣብዚ መንጎ እንዳሃለና ሰብኣየ ክጨናነቕን ናብ ወጥሪ ሓሳባት ክኣቱን ምስ ረኣኽዎ ሕክምና ሒዘዮ ክኸይድ ይምዕዶ ኣይሰምዐንን ሸለልተነት ነበሮ ፀረ ቃንዛ ብምውሳድ ንግዚኡ የዕርፍ ነበረ ንስርሑ እምበር ንኻሊእ ግድ የብሉን እዚ ከምዚ ዓይነት ሕማም ኣብ ስርሑ ጠንቂ እንዳኾነ መፀ ኣነ እውን ብሰንኪ ንውላድ ዝነበረ ንድሌትን ፍቕርን ዝኸውን እኹል ግዜ ዘይመሃቡ ምጭንናቕ ጀመርኩ ጥዕንኡ እውን ከተሓሳስበኒ ጀመረ ምዝራብ ሓደክዎ ንሰብኣየ ተዛሪበ ከምጾ ዝኽእል ለውጢ ከምዘየለ ተዓዘብኩ ንሱ ክወልድ ድሎ ኣይኮነን ወለደይ እውን ክወልድ ክፈርዮም ዝደልዩ ካብቲ ኣዝየ ዝፈትዎ ፍቃርየ ክፍለን ክፈትሖን ምስ ካሊእ ሓዳር ገይረ ክወልድን እዮም ዝዛረቡኒ እንተ ኣነ ግና ካብ ወፃኢ ምስ ካሊእ ክነብር ኣይመረፅኩን ሓደ መዓልቲ ድሌተይ ተረዲኡ ጽቡቕ ህይወት ክነብር ኢና ዝብል ተስፋይ ዝነበረኒ ዝኹሉ ዓመት ኣብ ሓዳር እንተንጸንሕ ውላድ ዘይምህላውና ብዙሕ ሰብ ብዛዕባና ይዛረብ ቤተሰብ መሓዙት ብዛዕባ ዘይምውላድና እዩ ዕላሎም እዚ ዝፈለጡ ገለ መሳርሕተይ እውን ንኽወልድ ይዛረቡኒ ሰብኣይ ክንኮነክውን ይብሉኒ ኣነ እውን ወላ እኳ ንሰብኣይ ነፍቅሮ ኣብ ትምህርትን ኣብ ስራሕን ዝውዳእ ዝነበረ ዕድመ የተሓሳስበኒ ነይሩ ንኽወልድ ክብል ድማ ምስ ካልኦት ክቀራረብ ወሰንኩ ንኡኡ ንኽርስዕ ምስ ሓደ መሳርሕተይ ቅርርብ ጀመርኩ ሰብኣየ ግና ካብ ግዘ ናብ ግዘ እንዳበርትዖን ትኸይድ ግቡእ ምርመራ ክገብር ሕክምና ኣተወ ይኹን እምበር ናይ ሕክምና ውፅኢቱ ኣቕልል ኣቢሉ ዝነገረኒ ብሰንኪ ፃዕቂ ስራሕ ናይ ዕረፍቲ ምስኣን ድኻምን ምዃኑ ኣእመነኒ ሓደ ምሸት ምስቲ መሳርሕተይ ኣምሴ ገዛይ እንትምለስ ሰብኣየ ዓብይ ለውጢ ኣርአየኒ ቅድሚ ሕዚ ገይርዎ ዘይፈልጥ ንዓይ ዘሕጉስ ነገራት ምሳይ ጽቡቕ ግዜ ምሕላፍ ጀመረ እታ ምሸት ምስ መሳርሕተይ ኣምሴ ገዛይ እንተኣቱ መብራህቲ ጠፊኡ ሸምዓ ተወሊዑ ብቐይሕ ዕምበባታት ደሚቑ ጸንሐኒ ንዓይ ሓድሽ ነገር እዩ ብኣግርሞት ኣፈይ ብኢደይ ሒዘ ኣዒንተይ ፍጢጠ እታ ድምቕቲ ምሸት ክርኢ ሓፀፅኩ ሰብኣየ ብድሕረይ ብምምጻእ ፍቕርና ዘሕድስ ቀይሕ ዕምበባ ሒዙ ብምምጻእ ፀውዐኒ ኣነ ዝምነዮ ህይወት እዩ ዝነበረ ሰብኣየ ካብ ንዋይን ሓፍትን ንላዕሊ ንዓይ ምግዳስ ምጅማሩ ሓበን ተሰምዐኒ ዝቐረበለይ ፍየሩ ተቐቢለ ሓቑፈ ሰዓምክዎ ኣብቲ ዙርያ ጠረጴዛ ዘዳለዎም ምግብታት ብፍቕሪ ድሕሪ ምምጋብና ብታሽዓ መዓልቲ ሰብኣየ ከምኡ ምዃኑ ተደኒቐ ስለ ዝነበርኩ እንታይ ተረኺቡ ብሓደ ግዜ ከምዚ ናብ ልብኻ ተመሊስካ ኢለ እንተሓቶ ንሱ እውን ክሳብ ሕዚ ንስርሐይ ጥራሕ ትኹረት ሂበ ናይ መጻኢ ህይወትና ውሑስ ክኸውን ንብረትን ሓፍትን ሙሉእ ክህልወና ክብል ግዜ ሓጎስ ክመንጤለክየ ካብ ሕዚ ንድሓር ግና ናተይ ስራሕ ንዓኺ መሕጓስ እዩ ክኸውን ይብለኒ እታ ምሸት ኣብ ህይወተይ ድሙቕ ኣሰር ኣቐሚጠላ ንኻልኦት ተመሳሰልቲ ድሙቓት ዕለታት በሪ ኸፊታ ሓለፈት ኣብ ሰብኣየ ዝደለኽዎ ለውጥታት ምስ ረኣኹ እቲ መሳርሕተይ ርክብና ናብ ካሊእ ከይሰገረ ዓገትክዎ እታ ኩሉ ግዜ ነቲ ኣዝየ ዝስስዐሉ ዘፍቅሮን ሰብኣየ ናይ ምውላድ ሕቶ መሊሰ ኣቕረብኩሉ ኣብ ቀረባ ግዜ ከም ዝኸውን ተስፋ ሃበኒ ኣብ ከይዲ ግና ህልንኡ ክሳብ ዝስሕት ይኸውን ነበረ ኣብዚ ሰዓት ሕማሙን ዓይስክአኒ ፀረ ጋንዛ ብምውሳድ ንእሽተን ናብ ንቡር ይምለስ ኣብ ሕማሙ ተገዲሰ ላዕልን ታሕትን እንትብል እንተንሱ ግና ኣቕልል ኣቢሉ ዝሰግሮ ባዕለይ ዝኽእሎ እዩ ንስኸይ ትጨነቕ ብማል ብዛዕባ ሕማሙ ኣነ ክሓስበ ይደልን መብዛሕትኡ ግዜ ናብ ሕክምና እንትኸይድ ንበይን እዩ ኣነ ናብ ስራሕ ምስ ከድኩ ናይ ስራሕ ዕረፍቲ ተውፅኡ ሕክምንኡ የካይድ ግና ድማ ኣብ ገብፁን ነብሱን ዝረአዩ ምልክታት
ምልክት ጥዕና ይነበሩን ሕማም ዝበሃል የብለይን ድኻምን ብሰንኪ ዕረፍቲ ምስኣነን እዩ እምበር ቀሊል እዩ እንዳበለ የታልለኒ ነይሩ። ሓደ መዓልቲ ሰብኣየ እቲ ዝሰርሐሉ ትካል ንሶሙን ዝኣክል ብናይ ስራሕ ስልጠና ምኽንያት ናብ ደገ ከም ዝኸይድ ይነግረኒ። ኣነ እውን ናይ ስራሕ ጉዳይ ስለ ዝኾነ ኣመይን ኢለ ተቐበልክዎ። ምስ ተመለሰ ድማ ናይ ውላድ መደብና ከም ዝኸውን ተረዳዲእና ተፈላለና። ኣብቲ ቦታ ከም ዝበፅሐን ኣብቲ እዋን ስልጠና ስልኪ ምድዋል ከም ዘይፍቀድን ብምሕባር ንምንታይ ጠፊ ኢልኪ ከይትጭነቂ ይብለኒ። ንሶሙን ዘይኮነስ ዳርጋ ወርሒ ዝኸውን ጠፍአኒ። ልበይ ኣዝያ ተጨነቐት። ወርሒ ከኣክል ምስ በለ ግና ኣብ ርእሱ ናይ ሕክምና ጨርቂ ተጠቕሊሉ ምስ ሓው ገዛ መፁ። ብኹነታት ሰብኣየ ተደናገፅኩ። ኣብቲ ዝኸዶ እንታይ ገጢምዎ ኢለ ክሳብ ዝነግረኒ ውሽጠይ ተረበፀት። ይኹን እምበር ሓደ ዝሓበአኒ ጉዳይ ከም ዝነበረ ክዛረበኒ ጀመረ። ከምዚ ድማ በለ፣ ኣብቲ ፈለማ ናይ ክልቴና ህይወት ክቕይርን ሓፍቲ ከኻዕብተን ኢለ ብምሕሳብ ንዓኺ ግዘ ከይሓብኩኺ እዋናት ሓሊፎም እዮም። ኣፍቃሪተይ ግና ብትዕግስቲ ተፃዊርከኒ ኢኺ። ኣነ ግና ቀልጢፉ ክርድአኒ ኣይከኣለን። ብዘለና ነገር ኣብ ክንዲ ምሕጓስን ህይወት ምቕፃልን ብሕሱም ጭንቀትን ዕረፍቲ ምስኣን ሕማም ዓዲገ። እቲ ሓደ ግዜ ናብ ሕክምና እንትኸይድ ሓኪም ኣብ ርእሰይ ሕበጥ ከም ዝነበረኒ ነጊሩኒ ነይሩ። ይኹን እምበር እቲ ሕማም መንሽሮ ብምዃኑ ናይ ምድሓን ዕድለይ ትሑት ምዃኑ ስለ ዝተዛረበኒ ንዓኺ ነፍቃሪተይ እዚ ክነግረካ ይመረፅኩን እኳ ደዓስ ኣብ ርእሲ እቲ ዘጥፋእኽዎ ግዜ ከካሓሕዝ ምንም ከም ዘይተፈጠረ መሲለ ንዓኺ ከሕጉስ ወሰንኩ። ስለዚ ፍቕሪ ሕዚ ድማ ንስልጠና ይኮንኩን ናብ ደገ ኸይደ ነቲ ዝበልኩኹ ሕማም ክሕከም እየ ምስ ሓወይ ብምሽጥር ዝኸድኩ። እዚ ድማ ክሳብታ ቁርፂ እትኸውን ንዓኺ መሊሰ ከጭንቐከ ይደለኹን። ብዛዕባ ውላድ ድማ እንድሕር ኣነ ካብቲ ሕማመይ ዘይዳሓንኩ ንስኺ ኣቦ ዘይብሉ ቆልዓ ከተዕበይ ይደለኹን። በዚየ ድማ ቁሩብ ተዓገስኒ ዝብለክ ነይረ። እዚዩ ከይትጠንሲ ዝቃወመክ ነይረ። ገና ድማ ንፈጣሪ እንታይ ይስኣኖ ዕውት ዝኾነ መጥባሕቲ ተኻይዱለይ ድሒነ መፅ ኣለኹ ይብለኒ። ሰብኣየ ንዓይ ከይጭናቕ ክብል ሕማሙን ስቃዩን በይኑ ሰቲርዎ ፀኒሑ። ይኹን እምበር ንድሕሪት ተመሊሰ ስቃዩን ተሓስብ ኣመና ሓዘንኩ። ገና ድማ ድሒኑ ምምላሱ ብፈጣሪ ዝተዋሃበና ቀሊል ፈተና ደኣ እምበር ናይ ህይወት መወዳእታ ዘይምዃኑ ተዓዚበ። ሰብኣየ ብድሕሪ እዚ ሙሉእ ጥዕና ረኺቡ ካብታ ቅድሚ ሕዚ ዝነበሩ ጭንቀት ወፂኡ ብዝረኸባ ንእሽተን ነገር ዝዓግብን ሕጉስ ዝኾነ ህይወት ምምራሕ ጀመረ። ሰብኣየ ከምቲ ኣነ ዝምንዮ ክኾነለይ ከኣለ። ሕዚ ናይ 6 ወርሒ ጥንስቲ እየ። ህይወት እንድሕር ደኣ ብቕንዕና መሪሕናያ ካብቲ ንሕና ንሓስቦ ንላዕሊ ንሳ እትህበና ዕድላት ከም ዝበልፅ እየ ዝተረዳእኹ። ተመስገን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተደኣ ፈቲኹምዎ ላይክ ግበርዎ። ኣብዚ ቻናል ሓሳብ ርእቶ እንተደኣ ሃልኩም ኣብ ናይ ኮመንት መፅሓፍ ቦታ ሓሳብ ርእቶኹም ክትገድፉልና ትኽእሉ ኢኹም። ነዚ ቻናል ላይክ፣ ሼር፣ ሳብስክራይብ ምግባር የተሕመቑ እንዳበልኩ ብቐፃሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፀናሕኩም ካብ ልቢ እንዳመስገንኩ በዚ ክፍለየኩም ሰሰናዩ።